كفارات عالم سلام طعنان من نيركم مباركس لما عالتي أرست فريزنا متينا زلنا مالتي تزعبا ملكي زبل مالتيو كم نفلتوا أب إرترا ولكا ملاخي يوزبحال أمر مالتيو زي أب إرترا زلو منغستي ويدما سرعات بريزيدنت إسياس أفورك إزمراه مالتيو زي نمنتاي بحتاوي منغستي ويدما بعالم ترعي زي خلد بحتاوي ولكا ملكي زلو مالتيو زعبو بزح أب political science تنتانيز تقبر مالتيو بمن قد تحفن أسنينا هنقربالكم كنفتنينا مالتيو مجمريا كنفرط أزلنا مالتيو لو لسالسان هذا عامت غيرو زلو أب سلطان مالتيو كاب نازنت إرترا سقاب جي مسقا غير منغستي إرترا تباهيدو سوا منغستي إرترا مالتيو زي بخمي جيريو وتسلطان نخمز زاكر عمدة نوحيو مالتيو بزعبو كنزرزر كنفتنين مالتيو نجد صحوف مسنا يغريتا كابنيم هورات توكيسنا تقربنا يسلو زقونه سب نناتو الرايا لو خيديو سلازينا ونخيدسكي حبيرنا نكتهتلو أبناتنا قالسو استتصفوا بجلتات بذسي إن حلو نتقاومتو الدبات زخلكل أقاوما منغستي إرترا بحيالونا بوليتيكا ساينس منتصر كتنتاني كاليو مونوبولايزيشن من قصاص حارنت قداماي مالتيو نسالس عامتات زغتسالي قالسين ناتنت زنرحي ውድብ ማለትዩ ህዝባዊ ግንባር ሓርነት ኤርትራ ክሳብ 1991 ዓብላሊ ኮይኑ ተቐቂሉ ድሕርናጽነት ናብ ህዝባዊ ግንባር ዲሞክራሲ ፍትሒ ወይ ድማ PFDJ ተቐይሩ ማለትዩ ንነብሱ ብሕታዊ ሕጋዊ ውድብ ኣዊጁ እዚ ኣብ ካልእ ድሕሪ ሓርነት ዝነበረ ኩነታት ንኣብነት ኣብ ሞዛምቢክን ዚምባብዌን ዝተረኣየ ቅዲ ዘንጸባርቕ ኮይኑ عبلالي من قصاص مبزحت أجزاء سلطان مدلدال نمودادرتم يعبتوا لنفسهم كم أنكو حقا وكيل حقراوي لأولاونت يقرصوا مالتيو أبكال أيتي من قدر ما سكريتاليزيشن ملكاوي مدلدال مالتيو مريهنة إرترا يتفق دوباو ግጭት ንኣብነት ከም ኣብ 1998 ክሳብ 2000 ምስ ኢትዮጵያ ዝተፈጸመ ኩናት ህዝባዊ ዘይምርግጋእ ብምጥቃስ ብትረኻታት ህላዊኡ ስግኣት ኣቢሉ ናይ ሓደ ሰልፊ ምሕደራ ኣመኽንዩ ማለት እዩ ሰባት ሕግደፍ ሃገራዊ ድሕነት ንምጽዋዕ ሓድነት ምዕቃብ ግዳዊ ስግኣት ምቁዋም ብዝብል ጉልባብ መልካዊ ስጉምትታት ሕጋዊ ይገብሮ ማለት እዩ እዚ ሕጋዊ ይገብሮ እዚ ሜላዚ ኣብ መጽናዕትታት ጸጥታ ምኽባር ክለስ ሓሳብ እዩ ማለት እዩ ትካላዊ ትሕዝቶ ምዕባለ ማለት እዩ ሕግደፍ ኣብ ልዕሊ ዲሞክራሲያዊ ትካል ህንጸት ወታደራዊ ቢሮክራሲ ቁጽጥር ቀዳምነት ሂቡ ድሕሪ መግዛእቲ መንግስታዊ مقام مبزحت أجيزين بزوحنت من محضر معكلاዊ ምትእስሳር ዘጠቓልል እዩ ኤርትራ ትሽዓተ ብሄራት ብዙሓት ሃይማኖታት ኣለዋ እንተኾነ ግን ምቁጽጻር ሚዛን ዘይምህላው ንህግደፍ ንተቃውሞ ከም ገበን ክቆጽሮ ኣኽኢልዎ ንተቃውሞ ምስ ከዳዓት ወይ ድማ ብሄራዊ ምፍላይ ክሓዋውስ ኣኽኢልዎ ኣሎ ማለት እዩ ስነ ሓሳባዊ ምቁጽጻር هافتن مالتيو PFDJ ماركيس إنسباير إيهوتيك نرسم ركوسا حبراوي مسوات النت زوجل لفكوين نتقاوم كم تقرس سوراوي قديفو إيقدفو
እቲ ስርዓት ንፖለቲካዊ ሞኖፖሊ ብምግባር ኣብ ልዕሊ ቁጠባዊ ጸጋታት ንኣብነት ዕደና ቁጠባ ጉልበት ቁፅፅር ይገብር። ምህብታም ኢሊት የረጋግጽ ብድሆታት ብግዴታት ይዓግት ማለት እዩ። ታሪኻዊ ውርሻታት ብትታል ማለት እዩ። ኣብ ቃልሲ ንናጽነት ብዙሓት ጉጅለታት ንኣብነት ተጋድሎ ሓርነት ኤርትራ ህዝባዊ ግንባር ክሳተፉ እንከሎ ወታደራዊ ዓወት ምዕፋን ተቐናቐንቲ ንህዝባዊ ግንባር ንኣብነት ኣብ ሰማያ ተጋድሎ ሓርነት ኤርትራ ምስጓግ ድሕሪ ናጽነት ዝነበረ ምልካዊ ቅድመ ኩናት ኣቐሚጡ ድሕሪ መግዛእቲ ዝነበሩ ኢሊታት መብዛሕትኡ ግዜ ውደባውነት ይፈርፎ ማለት እዩ። እዚ ድማ ንኸምፅእ ዝኽእል ተቃውሞ ቅድሚ ምዕፋን ይመርፎ ማለት እዩ። እዚ ክመስል ከሎ ከም ተወሳኺ ማለት ኣህጉራዊ ኩነታት ማለት እዩ ኤርትራ ምስ ምዕራባውያን ሃገራት ብሰንኪ ነቐፌታ ሰብኣዊ መሰላት ከምኡውን ምስ ዞባዊ ተዋሳእቲ ንኣብነት ኢትዮጵያ እገዳ ሕቡራት ሃገራት ዝነበረ ትነፅሎ ተጻባኢ ዝምድና ንዲሞክራሲ ግዳማዊ ጸቕጢ ኣጉዲሉ እዚ ምስተን ኣህጉራዊ ሓገዝ ወይ ድማ ምሕዝነት ፖለቲካዊ ክፉትን ዘነቓቕሓ ሃገራት ዝጻረር እዩ። ኣብ መደምደምታ ክንብሎ እንደሊ ኤርትራ ነተቃውምቲ ውድባት ምክልኻል ካብቲ ህዝባዊ ግንባር ሕጋውን ሓርነታዊ ቃልስን ብምጥቃም ምሕደራዊ ውሑስ ብምግባር ብዙሕነት ምዕፋንን ስልጣን ምዕቃብን ዝኽተሎ ስትራቴጂካዊ ዝምንጩ እዩ። እዚ ምስቲ ድሕርና ሓርነት ዝነበረ ምልካዊ ዝብል ክለሰ ሓሳብ ዝሰማማዕ ኮይኑ ሰውራዊ ምንቅስቓስ ንምብትታንን ንምዕጋትን ንመቆጻጸሪ ትካላዊ ዝገብሮ ኮይኑ መብዛሕትኡ ግዜ ብሰበብ ምርግጋዕ ንዓፈና የጋድድዎ ማለት እዩ። በዚ ከም ዝመስል ማለት እዩ ጽሑፍና።